እቲ ፊልም ክጅምር ኣብ ማእኸል ውቅያኖስ ሓንቲ ሃለዋታ ድድፈት ሰበይቲ ንታሕቲ ክትጠልቕ ከላ ንዕዘብ። ሃንደበት ግን ናብ ቀልባ ትምለስ። ብቕጽበት ከዓ ብራንድ ዝተባህለ ሰብ ሰንቢዱ ካብ ዱቃሱ ይበራበር። እታ ትጠልቕ ዝነበረት ብናይ ብራንድ ሕልሚ ምዃኑ ንርዳእ። ብራንድ ናይ ድሕነት በዓል ሞያ ክኸውን ከሎ ኤቫን ዝተባህለት ጓል በዓል ስልጣን ሓላዊኣ ኮይኑ የገልግላ። እታ ትጠልቕ ዝነበረት ኣደ ኤቫ ብሓደጋ ህይወታ ዝሓለፈ ክኸውን ከሎ ብራንድ ከዓ ከድሕና ብዘይምኽኣሉ ኩሉ ግዜ ንነብሱ ይወቅስ ነበረ። ብሕልሚ እናተረኣየ እውን ይርብሾ። ብራንድን ኤቫን ብሓንሳብ ኮይኖም ናብ መንገዲ ኣየር ይኸዱ። ቀፂላ ኤቫን ውሽጢ ተኣትሞ ምስ መሓዙታ ካይልን ጃድን ትራኸብ። ክልቲኦም መሓዙታ ንብራንድ ሪኦም ሒዛቶ ብምምጻእ ደስ ከም ዘይበሎም ይነግርዋ። ኤቫ ከዓ ኣቦኣ ብዘይሓለዉ ንኽትከይድ ከም ዘይፍቅደላ ገለጸትሎም። ብምቕጻል ብራንድን መሓዙታን ናብታ ዝኸዱላ ኣውሮፕላን ውሽጢ ኣተዉ። ኤቫን መሓዙታን ኣብ ድሕሪት ወንበር ኮፍ ይብሉ። ኤቫ ከዓ ናይቶም ተጓዓዝቲ ንኡስ ቁጽሪ ሪኣ ተገረመት። ብድሕሪዚ ፍላይት ሰዓቶም ኣኺሉ ጉዕዞ ጀመሩ። ድሕሪ ዝተወሰነ መንገዲ እቲ ኣየር ብዝተወሰነ ክትንቅጥቀጥ ጀመረት። እቶም ተጓዓዝቲ በዚ ነገር ይስንብዱ። እቲ ምንቅጥቃጥ ጠጠው ድሕሪ ምባሉ ዳግማይ ድሕሪ ዝተወሰነ ብሓይሊ ክንቅጥቀጥ ጀመረ። ብራንድ ከዓ ካብ ድቃሱ ይትስእ። ብምቕጻል ኣብቲ ጸጋማይ ናይቲ ሞተር ናይ ሓዊ ብልጭታ ይርአ። በዚ ማእኸል ናይቲ ኣውሮፕላን ፓይሎት ናብቶም ተጓዓዝቲ መጺኡ እቲ ምንቅጥቃጥ ዝተፈጠረ የዕዋፍ ምስ ሞተር ስለ ዝተጋጨው እዩ ዋላ ሓደ ሽግር የብሉን ኢሉ ገለጸሎም። እቶም ተጓዓዝቲ ከዓ ነዚ ሰሚዖም ይረጋግኡ። ድሕሪ ዝተወሰነ ከዓ ምንቅጥቃጡ ይቕጽል ኮይኑ ከዓ እቲ ናይቲ ኣየር ሓደ ሞተር ብሓዊ ተቓጺሉ ክነድድ ይርአ። እቶም ፓይሎት ከዓ ኩሎም ተጓዓዝቲ በልቲ ንኽኣስሩ መጠንቀቕታ ይመሓላልፉ። እቶም ተጓዓዝቲ ከዓ ክፈርሑን ክጭንቑን ጀመሩ። ኣብ መንጎ ካብቲ ሞተር ዝሰባበር ዝነበረ ሓፂን ናይቲ ኣየር ጎኒ ይቐዶ። በዚ ከዓ እቶም ኣብ ውሽጢ ዝነበሩ ወናብርን ሰባትን እናተሰሓቡ ንደገ ክወድቁ ጀመሩ። እቶም ሳንጣታት እውን ናብቶም ሰባት ክወድቁ ይረኣዩ። ሰባት እናተሰሓቡ ምስ ወናብርን ቤትሮን ይጋጨዉ። ዝረኸብዎ ብምሓዝ ንዘይመውዳቕ ክጽዕሩ ይረኣዩ። ኮይኑ ግን ቀስ ብቐስ እቲ ቀዳድ እናገፍሐ ይኸይድ። ሰባት እውን እናተሰሓቡ ይወድቁ። ብራንድ ከዓ ኣብ ጥቕኡ ዝነበረ ሓደ ሰብ ክሕግዞ ይፍትን። ኮይኑ ግን ብሓያል ስሕበት እቲ ሰብ ንደገ ይወፅእ። እቲ ወንበር ሒዙ ንኸይወፅእ ዝፅዕር ዝነበረ ከዓ ምስቲ ወንበር ብሓደ ንደገ ይወፁ። ቀፂላ እታ ናይቲ ኣውሮፕላን ኣሳሳይት ሰብ ክወድቕ ሪኣ ክትሕግዞ ፈተነት። ኮይኑ ግን ንሳ እውን ምስኡ ንደገ ተሰሓበት። ብዙሕ ሰብ ወዲቑ ዕድል ዝገበሩ በልቲ ዝኣሰሩ ጥራሕ ብፍርሒ ተዋሒጦም ተረፉ። ቀፂሉ እቲ ኣየር ናብ ውቅያኖስ ወደቐት። ማይ ከዓ በቲ ቀዳድ ናይቲ ኣየር ክኣቱ ጀመረ። በዚ ሰዓት ብራንድ ብጎኒ ዝመፀ ሓፂን ኣብ መንከቡ ጉድኣት ይበፅሖ። በቲ ናይቲ ኣየር ሓደጋ ወናብር ነንባዕሎም ክጋጨው ይረኣዩ። በዚ ከዓ ዝተወሰኑ ተጓዓዝቲ በቲ ወንበር ተጨፍሊቖም ህይወቶም ሓለፈ። ብምቕጻል እቲ ኣየር ንታሕቲ ክትጥሕል ጀመረት። ኣብ መወዳእታ ምድሪ ባሕሪ ምስ በጽሐ ከዓ ኣብኡ የዕረፈ። ማይ ከዓ ናብቲ ኣየር ምእታው ይቕጽል። ጃድን ኤቫን ካይልን ምስቲ ፓይሎት ዳኒሎ ብህይወት ከም ዘለዉ ንርኢ። ካይል እውን ኢዱ ከም ዝተሰበረ ረኣይዎ። ብራንድ ከዓ ካብቲ ማይ ውሽጢ ይወፅእ። ብራንድ ንሮዝን ዓባያ ማርድን ምስኡ ሒዝዎን ወፀ። ዳኒሎ ከዓ ማርዳ ሃለዋታ ከም ዘጥፍአት ርእዩ ብቕልጡፍ ኤመርጀንሲ ክገብረላ ጀመረ። ድሕሪ ዝተወሰነ ጻዕሪ ማርዲ ናብ ሃለዋታ ትምለስ። ቀፂላ ሮዛ ብዛዕባ ባሓጓ ሓተተት። ብራንድ ከዓ ወላ ሓደ ምስኣ ከም ዘይመፀ ይነግራ። ሮዛ ከዓ ንዓባይ ሓቑፋ ክትበክት ጀመረት። ኤቫን መሓዙታን በቲ ኩነታት ፍርሖም እናወስኸ ኸደ። ብራንድ ከዓ ነዚ ተዓሲቡ ኩሎም ንኽረጋግኡ ይነግሮም። ቀፂሉ ዘተንፍስዎ ኣየር ከም ዘለዎምን ሓገዝ ክሳብ ዝመፆም ተረጋጊዮም ክጽበዩ ይነግሮም። ኤቫ ቴሌፎን ኣውትያ ክትጥቀም ኣብ ዝፈተነትሉ እዋን ኔትወርክ ከምዘየለ ረኣየት። ቀፂላ ኤቫ በቲ ናይቲ ኣውሮፕላን ዝተቐደደ ጎኒ ሓንቢሶም ንደገ ንኽወፁ ሓሳብ ኣቕረበት። ብራንድ ከዓ ነዚ ሓሳብ ሰሚዑ ካብ ላዕለዋይ ጫፍ ናይቲ ማይ ርሑቕ ከም ዘለውን ሓንቢሶም ናብኡ ንምብጻሕ ዕድሎም ትሑት ምዃኑ ይነግሮም። ዳኒሎ ቀፂሉ ናይዚ ኣየር ሓደጋ ፈሊጦም ሓገዝ ይመፁ ከም ዝህልው ይዛረብ። ብምቕጻል ብራንድ ኣብቲ ኣውሮፕላን ዘለዉ ኦክሲጅን ንምእካብ ሓሳብ ኣቕረበ። ዳኒሎ ከዓ ኣብ ኣየር ንሓደጋ ግዜ ተባሂሉ 2 ናይ ኦክሲጅን ንብረት ከም ዝቕመጥ ይጠቅስ። ናብቶም ዝበሎም ንብረት ከይዱ ምስ ረኣየ ግን በቲ ሓደጋ ተጋጮም ነፊሶም ረኸቦም። በዚ ማእኸል ማርዲ ካብቶም ተጓዓዝቲ ውሽጢ ሓንቲ ናይ ኦክሲጅን ንብረት ዝሓዘት ከም ዝነበረት ዘኪራ ተዛረበት። ብራንድ ከዓ ናብቲ ማይ ኣትዩ ደልዩ ከምፅኦ ወሰነ። ማርዲ ከዓ ብኡ ገይሩ ናይ ሰብኣይ ቆቢዕ ሒዝላ ንኽመጽእ ነገረቶ።
براند خا نابت ماي اتيو نتنا اكسجين نبرت كدل جمره ኣብ መንገዱ ከዓ ንናይ ሰብኣይ ኣማራፂ ረኺቡ ቆቢዑ ይሕዞ በዚ ማእኸል በቲ ፊንስትራ ሓደ ነገር ሕልፍ ክብል ይርአ ብራንድ ምድላዩ ቀፂሉ ነቲ ናይ ኦክሲጅን ንብረት ይረኽቦ ብተወሳኺ ካልእ ዘድሊ ነገር ንምርካብ ከባቢኡ ይዕዘብ ብድሕሪ እዚ ንቕድሚት ጉዕዞ ቀፀለ ኣብ መንጎ ግን ሃንደበት ብቅድሚኡ ሻርክ ይመፅኦ ብራንድ ከዓ ምስቲ ሻርክ ይገጥም እቲ ሻርክ ከዓ ኢዱ ነክሶ ብራንድ ኣፋኒዎ ባእሱ ቀፀለ بخالق بعال إيفا منقصقاص يسمعو ناتماي كنقصقاص ريقوم شجر كم استفتر يردقو بس مأخل براند كابت ماي وطئ بعال إيفا كحكزوا أبسط تقعو كاو كروحكو يتنقوم براند بوزح تنفاس تحر مسحبو أب إيدو سحازو أكسجين قابعن سندي قبلهم أتيلو ناب إيفا نارأي يغريتاي حتى بغطبت كابراند تحت تقوتيتو ناب توشت تماي أتوا ኣብቲ ውሽጢ ብዝነበረ ህውከት ኣካል ናይቲ ሻርክ ሪኦም ይስንብዱ በዚ ከዓ ብፍርሒ ካብቲ ማይ ርሒቖም ኣብ ዝቕፅል ክፍሊ ኮይዶም ይእከቡ ኣብኡ ኮይኖም ከዓ ሓገዝ ክመፆም ብተስፋ ይፅበዩ ቀፂላ ማርዲ ንካይል ዝተሰበረ ኢዱ ክትሕክመሉ ትሓቶ ብሞያኣ ከዓ ነብስ ከም ዝነበረት ተዛረበት ማርዲ ዝተሰበረ ናይ ካይል ኢድ ናብ ቦትኡ ኣብ ዝመለሰትሉ እዋን ካይል ይሕምሞ እሞ ብዓውታ ይጭድር ቀፂላ ኣብቲ ቦታ ብዝነበረ መጽሔት ደጊፋ ነቲ ዝተሰበረ ብፋሻ ጠቕለለትሉ ብኻልእ ሓደ ሄሊኮፕተር ነታ ዝወድቐት ኣየር ክደሊ ንዕዘብ እቶም ዘወርቲ ከዓ ኣብቲ ኣየር ጓል በዓል ስልጣን ከም ዘላውን ይጠቕሱ ምልክት ክሳብ ዝረኽቡ ምድላዮም ይቕፅሉ ብኻልእ እቲ ኣየር ካብቲ ዝወደቐትሉ መሬት እሸተት ክትብል ጀመረት እቶም ኣብ ውሽጢ ዝነበሩ ከዓ እንታይ ከም ዝፍጠር ብስቕታ ይዕዘቡ ዝተወሰነ ፀኒሑ ከዓ እቲ ኣየር ጠጠው በለት ቀፂሉ ዳኒሎ ነቲ ብራንድ ዘምቶ ኦክሲጅን ከፊቱ ቁርብ ይገብሮ ብድሕሪ ዝናብቲ ማይ ምስ ረኣዩ እቲ ማይ ብደም ተበሪሱ ነበረ በዚ ከዓ እቶም ሻርክ ንውሽጢ ኣትዮም ነቶም ዝሞቱ ሰባት ይበልዕዎ ምህላዎም ይርድኡ ብምቕፃል እቲ ኣየር ዳግማይ ሸተት ክትብል ጀመረት ብደጊ ከዓ እቶም ሻርክታት ነቲ ኣየር ክሃድምዋ ጀመሩ ሮዛ በቲ ኩነታት ኣመና ተጨኒቓላ ኤቫ ነዚ ሪኣ ከይትጭነቕን መፂኦም ከድሕንዎ ምዃኖም ነጊራ ኣረጋግዐታ ብምቕፃል እቶም ኣብ ሄሊኮፕተር ዝነበሩ ወል ሓደ ነገር ከይረኸቡ ተረፉ ነዳዲ ውዶም ከም ዘለውን ይጠቕሱ ብምቕፃል ኤቫ እቲ ናይ ማይ ቅልጣፈ ዝመልኦ ተዓዚባ ዝተወሰነ ሰዓት ከም ዝህልዎም ገለፀት እቲ ኣየር ሸተት ኣብ ዝብለሉ ድምፂ ክትገብር ጀመረት ኣብ ውሽጢ ዘለዉ ብፍርሒ ነቲ ድምፂ ይሰምዑ ብድሕሪ እዚ እቲ ኣየር ሸተት ምባላ ቀፀለት ንንውሕ ዝበለ ግዜ ሸተት ድሕሪ ምባላ ከዓ ጠጠው በለት እቲ ናይቲ ኣየር ሓድሽ ኣቀማምጣ ነቲ ናይ ማይ ቅልጣፈ ዝመልኦ ይውስኸሉ ብድሕሪ ዝኩሎም እቲ ኣየር ሸተት ምባላ ዘይተርፍ ምዃኑን እቲ ማይ ከዓ ክመልእ ምዃኑ ይሰማምዑ በዚ ምክንያት ከዓ ቀልጢፎም እናሓንበሱ ንምውፃእ ክፍትኑ ይውስኑ ብምቕፃል ነቶም ሻርክታት ብኸመይ ክሓልፍዎም ከም ዝኽእሉ ይዘራረቡ በዚ ማእኸል ሮዛ ሻርክታት ኣየር ከም ዘይፈትዉ ኣብ ቤት ትምህርቲ ከም ዝተምሃረት ተዛረበት በዚ ከዓ ነቶም ሻርክታት ብኦክሲጅን ንምፍርራሕ ይውስኑ ብምቕፃል ንላዕሊ ክሳብ ዝወፁ ዘተንፍስዎ እኹል ኣየር ብኸመይ ክህልዎም ከም ዝኽእል ይሓስቡ በዚ ማእኸል ካይል ናይ መሐንበሲ ዕድቂ ዝሓዙ ተጓዓዝቲ ከም ዝነበሩ ይዛረብ ቀፂሉ ዳኒሎ እቶም ንብረት ክቕመጥሉ ዝኽእሉ ቦታ ናይ ካርጎ ክፍሊ ምዃኑ ይዛረብ ኮይኑ ግን ኣብ ኣውሮፕላን ኦክሲጅን ሒዝካ ምስቃር ስለ ዘይፍቀድ ባዶ ከም ዝኾነ ይጠቅስ ቀፂላ ኤቫ ካልእ ዕድቅታቶም ክጠቕሞም ከም ዝኽእል ተዛረበት በዚ ማእኸል ጃድ ዝገበሩን ተገበሩ ብሂወት ክፀንሑ ከም ዘይክእሉ ይዛረብ ብምቕፃል ኤቫ ናብ መፀራረይ ክፍሊ ኣትያ ማዕፆ ዓፀወቶ ኣብ ውሽጢ ኮይና ድምፂ ሓብያ ክትበክ ጀመረት ብድሕሪ እዚ ኣውሮፕላን ዳግማይ ድምፂ ክገብር ጀመረ ኤቫ ከዓ ነብሳ ኣረጋጊኣ ካብቲ መፀራረይ ወፀት ሮዛ ፈሪሓ ስለ ዝረኣየታ ከዓ ናብኣ ቀሪባ ከተፀናንዓ ፈተነት ብምቕፃል እቶም ፓይሎት ናይቲ ሄሊኮፕተር ዝተረፎም ነዳዲ 15 ደቂቕ ጥራሕ ተፅንሕ ምዃኑ ይዛረቡ ኮይኑ ግን እታ ናይቲ ኣየር ዝተሰባበረ ኣብ ልዕሊ እቲ ማይ ፀንበለሊሉ ረኣዩ ብምቕፃል ምስታ ሄሊኮፕተር ዝመፁ ክልተ ሓንበስቲ ነጢሮም ናብቲ ማይ ኣተዉ እቶም ሓንበስቲ ኣብቲ ውሽጢ ማይ ነታ ኣየር ብቐሊሉ ረኸብዋ ናብታ ኣየር እናቐረቡ ክመፁ ከለዉ ኣብ ውሽጢ ዘለዉ ሪኦም ምልክት ይገብሩሎም ሓደ ሓንባሲ ንውሽጢ ንምእታው ናብቲ ቀዳድ ኣምርሐ እቲ ካልኣይ ከዓ ነቶም ሰባት ንምርግጋእ ናብቲ ፊንስትራ ተፀግዐ ሰላም ከም ዝኾኑን ክረጋግኡን ብምልክት ይነግሮም በዚ ማእኸል ሻርክ ብድሕሪኡ ይመፅእ እቶም ውሽጢ ዝነበሩ ነቲ ሻርክ ሪኦም ብምልክት ከረድእዎ ይፍትኑ እቲ ሓንባሲ ምልክቶም ሪኡ ንድሕሪት ይጥምት
ኮይኑ ግን እቲ ሻርክ ከይዱ ክሪኦ ኣይከኣለን ወላ ሓደ የለን ኢሉ ናብቶም ሰባት ኣብ ዝጥምተሉ ዝነበረ ብቕፅበት እቲ ሻርክ መፂኡ ጎቲቱ ይወስዶ። እቲ ሓምባሲ ምስቲ ሻርክ ይበኣስ። እቶም ኣብ ውሽጢ ዝነበሩ ናይ ባእሲ ድምፂ ይሰምዑ። ንደገ ምስ ረኣዩ ግን ናይቲ ሓምባሲ እግሪ ተቖሪፁ ረኣዩ። ብዝተፈጠረ ነገር ሓዚኖም ነቲ ካልኣይ ንምፅባይ ናብቲ ማይ ዘለዎ ቦታ ኸዱ። ኮይኑ ግን ወላ ሓደ ምንቅስቓስ ስለዘይረኣዩ ንሱ እውን በቶም ሻርክታት ተበሊዑ ክኸውን ከም ዝኽእል ይግምቱ። ብኻልእ እቶም ፓይሎት ናይቲ ሄሊኮፕተር ነዳዲ ስለዝተወድአ ኣማራፂ ከም ዘይነበሮም ተዛሪቦም ናብ ዝነበርዎ ተመለሱ። ናይቲ ቦታ ኣድራሻ ብሬድዮ ሓቢሮም ካልእ ሄሊኮፕተር ክመፅኦም መልእኽቲ ይሕልፉ። ብኻልእ ኤቫ እቲ ሓምባሲ ተቐቲሉ እንተኾይኑ ንብረቱ ክጠቕሞም ከም ዝኽእል ተዛረበት። ብምቕፃል ናብቲ ማይ ኣትያ ንምርኣይ ፈተነት። ኣብ ቀረብኦም ወላ ሓደ ከምዘየለ ረኣየት። ቀፂሉ ጃድ ንምርኣይ ኣብ ወንበር ጠጠው ይብል። በዚ ማእኸል ግን ሸተት ኢሉ ናብቲ ማይ ወደቐ። በዚ ሰዓት ጃድ እንዳሰሓቐ ካብቲ ማይ ወፅእ። ንዕኦም ንምስንባድ ፈሊጡ ከም ዝወደቐ እውን ይዛረብ። ካብኡ ዝበኣሰ ከም ዝሰንቦ ድርኢ እውን ክስሕቕ ይርአ። ኮይኑ ግን ክወፅእ ኣብ ዝፈተነሉ እዋን ሃንደበት ብእግሩ ተታሒዙ ይሰሓብ። ጄድ ከዓ ብስንባደ ፈንጠርጠር ክብል ጀመረ። ብድሕሪ እዚ ብእግሩ ዝሓዞ ሻርክ ምዃኑ ይርአ። በዚ ማእኸል ኢቫን ካይልን ናብኡ ተፀጊዖም ብእዳው ክስሕብዎ ይረኣዩ። ሰሊጥዎም ካብቲ ሻርክ ከትርፍዎ እንተኸኣሉ ግን የማናይ እግሩ ከም ዝተቆረፀ ይዕዘቡ። ማርዲ ከዓ ንሮዛ ንኸይትርኢ ብድሕሪ መጋረጃ ገበረታ። ቀፂላ ንጃድ ንምሕካም ተዳለወት። በቲ ናይቲ ወንበር መእሰሪ ተጠቂማ እግሩ ብምእሳር ደም ምፍሳሱ ጠጠው ኣበለቶ። ጃድ ከዓ እናበኸየ እግሩ ይዕዘብ። ብዝገበሮ ነገር እውን ይተዓስ። ኤቫ ከዓ ከም ዝድሕኑ እናነገረት ተበርትዖም ነበረት። ዝተወሰነት ፀኒሓ ኤቫ ናይቶም ተጓዓዝቲ ዕድቂ ከይዳ ንምምፃእ ትውስን። ዳኒሎ ናብቲ ቦታ ዝወስዶም ንእሽተይ ማዕፆ ይኸፍቶ። እቲ ክላስ ከዓ ብማይ ከም ዝመልአ ይርዩ። ብድሕሪ እዚ ኤቫ መብራህቲ ሒዛ እናሓመሰት ምኻድ ጀመረት። ነቲ ንብረት ክደልዮ ድማ ትርአ። በዚ ግዜ ብድሕሪኣ ዝኽተላ ጽላሎት ይርአ። ኤቫ ነቲ ንብረት ዝነበረሉ ሳንጣ ረኸበቶ። ከተልዕሎ ብዝፈተነትሉ እዋን ከዓ ሓደ ነገር ተንቀሳቐሱ የሰንብዳ። ተረጋጊኣ ምስ ረኣየቶ ግን ኦክቶፖስ ምዃኑ ዝተውዓለት። ሃንደበት ግን እቲ ሒዛቶ ዝነበረት መብራህቲ ይጠፍእ። እቶም ኣብ ደጉ ኮይኖም ዝጽበይዋ ዝነበሩ በዓል ዳኒሎ ከዓ ነቲ መብራህቲ ክጠፍእ ከሎ ስለ ዝረኣዩ ይስምዱ። ኤቫ ግን ነቲ ሳንጣ ሒዛ ካብቲ ማይ ወፀት። ነቲ ሳንጣ ከፊቶም ምስ ረኣይዎ ከዓ መሐንበስን ማስክን ይረኽቡ። ኮይኑ ግን እቲ መሐንበሲ ክዳን ናይ 4 ሰብ ምዃኑ ተረድኡ። ኣብ መንጎ ካብታ ኣውሮፕላን ደጋዊ ኣካል ድምፂ ሰሚዖም ንደገ ይርዩ። ኮይኑ ግን ሰብ ብዘይምርኣዮም ሻርክታት እዮም ኢሎም ይግምቱ። ነዚ ሪኦም ምስ ተመለሱ ከዓ ጃድ ሂወቱ ሓሊፉ ረኸብዎ። ኤቫ እናበኸየት ንመሓዛኣ ክትተስእ ፃዕሪ ካየደት። ኮይኑ ግን ማርዲ ተስፋ ከም ዘይብሉ ነጊራ ተስኣታ። ኤቫ ከዓ ብሓዘን ክትበኪ ጀመረት። ዝተወሰነት ፀኒሑ ከዓ እቲ ኣየር ሸተት ክትብል ጀመረት። ብምቕፃል እቲ ናይቲ ኣውሮፕላን ናይ ቅድሚት ክፋላ ተቖሪፁ ይንጥልጠል። በዚ ከዓ እቲ ማይ ብቕልጡፍ ክመልእ ጀመረ። ንሳቶም እውን ቀልጢፎም ክወፁ ከም ዘለዎም ይሰማምዑ። ሮዝ ብዝነገረቶም መሰረት ኦክሲጅን እናነፍሑ ነቶም ሻርክ ዘርሕቑሉ ንእሽተይ ንብረት ረኸቡ። በዚ ማእኸል ካይል ክጭናቕ ጀመረ። ምክንያቱ ምስ ሓተትዎ ቆልዓ ኩሎ ክሕምብስ ክብል ሓደጋ በፂሕዎ ከም ዝነበረን ካብ ብድሕሪኡ ከዓ ሓምቢሱ ከም ዘይፈልጥ ይነግሮም። እዚ ከዓ ጭንቀት ከም ዝፈጠረሉ የረድኦም። ኤቫ ግን ወላ ሓደ ኣማራፂ ከም ዘይብሉን ክብርትዕ ነጊራቶ ይሰማዕ። ብድሕሪ እዚ ኣብ ውሽጢ ዝረኸበቶም ናይ ኦክሲጅን ማስክታት ትእክብ። ብኻልእ እቶም ሻርክታት ነቲ ኣየር ብደጉ ኮይኖም ምህራም ቀጸሉ። እቲ ዝነበረዎ ክፍሊ ብላዕሊ ክነቃዕ ጀመረ። በዚ ግዜ ኤቫን ካይልን ናይ መሐንበሲ ክዳኖም ክገብሩ ጀመሩ። ማርዲ ከዓ ንሮዛ ኸደነታ። ንሳ ግን ክትክደን ከም ዘይትደሊ ተዛረበት። ምክንያቱ ከዓ ንሳ ብቕልጡፍ ክትሕንብስ ስለ ዘይትኽእል ንዕኦም ክተደምግዮም ከም እትኽእል ነገረቶም። ኤቫን ካይልን ናብ ጃድ ቀሪቦም መሓዝኦም ይሰናበትዎ። ብምቕፃል ንሮዛ ሒዞም ናብቲ ማይ ኣተዉ። ብድሕሪ እዚ እቲ ኣየር ሸተት ምባላ ቀጸለት። እቲ ዝተሰበረ ክፋል ናይቲ ኣየር ከዓ ሙሉእ ብሙሉእ ተበቲኑ ንታሕቲ ወደቐ። ማርዲ ንኤቫ ፀዊዓ ንሮዛ ሒዛታ መጀመርያ ክትከይድ ነገረታ። ኤቫ ከዓ ሓሳባታ ተቐቢላ ናብቲ ማይ ብምእታው ክሕንብሱ ጀመሩ። ኮይኑ ግን ኣብ ቅድሚኤን ሻርክ ፀኒሑ መንገዲ ዓጥወን። ብቕፅበት ሮዛ ነቲ ኦክሲጅን ገፊታ ተፈራርሖ። እቲ ሻርክ ኣብ መንገደን ገዲፉ ንድሕሪት ሃደመ። ብድሕሪ እዚ ኤቫ ምስ ሮዛ ምሕንባስ ይቕፅላ። ደድሕሪአን ከዓ ካይልን ዳኒሎን ይስዕብወን። ማርታ ግን ናብኦም ከይከደት ተረፈት። በዚ ግዜ ከዓ እቲ ክፍሊ ብማይ ክመልእ ይርአ።
ማርዲ ከዓ እቲ ማይ መሊኡ ክሳብ ዝዕፍና ብስቕታ ተጸበየት። ካይል ኣብ ማይ እንዳሃለወ ፍርሓቱ ምቁፅጻር ይኣብዮ። ንድሕሪት ተመሊሱ ከዓ ነታ ዝተረፈት ንእሽተይ ኣየር የተንፍስ። ዳኒሎ ካይል ምትራፉ ሪኡ ክሕግዞ ጠጠው በለ። በዚ ማእኸል እቲ ሻርክ መፂኡ ንካይል የጥቅዖ። ብቕጽበት ከዓ ነኻኺሱ ይቐትሎ። በዚ ዝሰንበደ ዳኒሎ ብቕልጡፍ እንዳሓንበሰ ናብ ኤቫን ሮዛን ይበጽሕ። ኣብ መንገዶም ከዓ እቲ ህይወቱ ዝሓለፈ ሓምባሲ ይረኽብዎ። ብድሕሪዚ ናቱ ኦክሲጅን ኣውፂኦም ይሕዝዎ። ብምቕጻል ኤቫ ዳኒሎን ሮዛን ነቲ ኦክሲጅን ሒዞም ቀዲሞማ ከም ዝኸዱ ገበረት። ቀፂላ ድድሕሪኦም ክትወፅእ ክትብል ሻርክ መንገዲ ይሕዛ። ኤቫ ብስምባዳ ኣብ ዝነበረቶ ተጸጊዓ ብዘይወል ሓደ ምንቅስቓስ ስቕ በለት። እቲ ሻርክ ዋላ እውን ናብኣ እንተቐረበ ግን ከይረኣያ ይሓልፍ። ኮይኑ ግን ናይቲ ሻርክ ጨራ ክንቀሳቐስ ከሎ ነቲ ብኣፋ ዝነበረ ማስክ የውፃላ። ብምቕጻል ኤቫ ካልኦት ሻርክታት ይመፁ ምህላዎም ተዓዘበት። በዚ ከዓ በታ ናይቲ ኣውሮፕላን ናይ ቅድሚት ንምህዳም ወሲና ክትሕንብስ ጀመረት። እቲ ኣውሮፕላን ከዓ ሸተት እናበለት ክትወድቕ ጀመረት። በዚ ግዜ ኤቫ ኣብታ ናይቲ ኣውሮፕላን ጫፍ በፂሓ ንስክላ ወፀት። እቲ ኣውሮፕላን ከዓ ንታሕቲ ክትንቆት ጀመረት። ኤቫ ከዓ ንንእሽተይ ተሪፋ ንላዕሊ ምሕንባስ ቀጸለት። ኣብ መንጎ ግን ኦክሲጅን ሓጢርዋ ክደክም ጀመረት። ብድሕሪዚ ኣብቲ ማይ ሃለዋ ታጥፍአት። ኮይኑ ግን እቲ ጌራቶ ዝነበረት ናይ መሐንበሲ ፍሕኛ ንላዕሊ ሒዝዋ ክወፅእ ይረአ። ኣብቲ ጫፍ ናይቲ ማይ በፂሓ ኣየር ምስ ረኸበት ከዓ ብቕጽበት ሃለዋታ ፈለጠት። ብምቕጻል ንሮዛን ዳኒሎን ኣብ ዙርያ ደልያ ሰኣነቶም። በዚ ማእኸል ግን ሄሊኮፕተር ናብቲ ዘላቶ ቦታ ይመጽእ። ካብቲ ማይ ኣውፂኦም ከዓ ኣብ ሄሊኮፕተር ይሰቕልዋ። ብድሕሪዚ ሮዛን ዳኒሎን ኣብኡ ይጸንሕዋ። ቀፂላ ሮዛ ስለ ዓባያ ማርዲ ሓተተታ። ኤቫ ከዓ ንሮዛ እቲ ሓቂ ነገረታ። ብምቕጻል ሮዛ ንዓባይን ነባሓንቋን ንመዘከርታ ዝሓዘቶ ባምቡላ ናብቲ ማይ ደርቤቶ። ብምቕጻል ኤቫ ተሓቑፎሞ ደቃስ እናወሰዳ ርኢና ትዕዝብትና ንውድእ። ፍትዋ ተኸታተልቲ መደብና ብዘቕረብናልኩም መደብ ዓጊብኩምን ተዘናጊዕኩም ክትኮኑ እናተመነና ቪድዮ ላይክ ሼር ብምግባር ዘለኩም ሃናፂ ርእይቶ ይኹን ሓበሬታ ኣብ ኮመንት ሴክሽን ኣቕምጡልና። ናይ ወትሮ ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ ኮር እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።